ኣብ ልዕሊ ደቂ ኣንስትዮ ካብ ተራ ማህሰይቲ ስጋብ ቅትለት ዝኸይድ መጥቃዕቲ ትርር ዝበለ ግብረ መልሲ ክወሃቦ ካብ ብዙሓት ወገናት ጠለብ ይቐርብ፣ ናብ መንግስቲ ጠለብ ይቐርብ ኣሎ ተባሂሉ። ኣብ ቀርኒ ኣፍሪቃ ዘሎ ፍጻመታትን ምዕባለን ይቕጽል ኣብ ዘለወሉ እዋን፣ መንግስቲ ኤርትራ ወተሃደራቱ ኣብ ትግራይ ከም ዝኣተዉ ንመጀመርያ ግዜ ተኣሚኑ ከም ዘሎ ተፈሊጡ። ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 19 ሚያዝያ 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ጀሚርና ኣለና። ጥዕና ሃበለይ ተኸታተልቲ መደብና። ካብ ስቱድዮ ምስንዳእ ዜና ሃርሞኒ መሓር ብርሃም እየ። ናብ ዝርዝር ዜና ናይ ሎማዓንቲ ክመርሓኩም እየ። ሰናይ ምክትታል። ቤት ጽሕፈት ምምሕዳራት ዞባታት ሽወደን ንነፍሰ ጾራት ኣዴታት ብዝምልከት ሓደ ንጹርን ዘየሻሙን መምርሒ ምክልኻል ለበዳ ክህሉ ከም ዘለዎ ክብል እቲ ቤት ጽሕፈት ንመንግስቲ ዝሓትት ሰነድ ኣብ ዘቕረበሉ እዋን ከም ዝገለጸ ማዕከናት ዜና ሎሚ ሓቢረን። እቲ ቤት ጽሕፈት ኩነታት ለበዳ ብፍላይ ከኣ ኣብ ጉዳይ ክታበት ብዝምልከት ዘሎ ዘይንጹርን መምርሕታትን ኣተሓሕዛን ብዝምልከት ብደረጃ ሃገር ውሱንን ሓደ ዓይነት ሓበሬታን መምርሕን ስለ ዘየለ ብዙሓት ነፍሰ ጾራት ኣብ ድንግርግር ዝበለ ኩነታት ከም ዝወደቓ ኣመልኪቱ ኣሎ። በዚ መሰረት መንግስቲ ኣብዚ ሕቶ ብምድሃብ ቅልጡፍ ውሳነን መልስን ክህብ ተሓቲቱ ከም ዘሎ ኣገልግሎት ዜና ተተ ኣረጋጊጹ። ኣብቲ ዓለም ለኻዊ ኣቓልቦ ስሒቡ ካብ ግዜ ናብ ግዜ ግጭትን ህውከትን ዝተራእየሉ ቀርኒ ኣፍሪቃ ኣብዚ ሳልስቲ እውን ማእለያ ዘይብሎም ብቕልጡፍ ዝምዕብሉ ዘለዉ ዝተፈላለዩ ዜናዊ ፍጻመታት ተመዝጊቦም ከም ዘለዉ ካብቲ ከተማታት ናይተን ሃገራት ዝወጸ ጸብጻባት ምርኩስ ዝገበረ ኣረዲኡ ኣሎ። በዚ መሰረት ሕብረት ኤውሮጳ ድሕሪ እቲ ኣብቲ ዞባ ብናይ ፊንላንድ ወጻኢ ጉዳይ ዝተመርሐ ጉጅለ ዘካየዶ ዳህሳስ ኩሉ ብመንግስቲ ኢትዮጵያ ዝተኣትወሎም ቃል ከም ዘይተፈጸመን ብፍላይ ኣብ መላእ ኢትዮጵያ ብሓፈሻ ኣብ ክልል ትግራይ ዝካየድ ዘሎ ግጭትን ኮነ ኢልካ ዝፍጸሙ ግህሰት ሰብኣዊ መሰላት ኣብ ልዕሊ ሰላማውያን ሰባት ይቕጽል ከም ዘሎ ሕብረት ኤውሮጳ ኣረጋጊጹ ከም ዘሎ ተመልኪቱ። በዚ መሰረት ኣብዚ ሰሙን እዚ እቲ ሕብረት እንታይ ክግበር ከም ዘለዎ ንምዝታይ ኣኼባ ከካይድ ከም ዝኾነ ክፍለጥ እንከሎ፣ ምስዚ ብዝተኣሳሰር ዜና ፍሉይ ልኡኽ እዚ ሕብረት ኣቶ ፒካ ሃቪስቶ ምስቲ ብህዝቢ ተመሪጹ መንግስቲ ክልል ትግራይ ዝመርሕ ዝነበረ ደሓር ብሰንኪ ውግእ ናብ በረኻታት ትግራይ ዝኣተወ መራሒ ህዝባዊ ወያነ ሓርነት ትግራይ ዶክተር ደብረጽዮን ገብረ ሚካኤል ብቴሌፎን ዝርርብ ከም ዘካየደ ኣብ ጸብጻብ እቲ ፍሉይ ልኡኽ ንሕብረት ኤውሮጳ ተጠቒሱ ከም ዘሎ ኣመልኪቱ። እዚ ከምዚ ኢሉ እንከሎ፣ መንግስቲ ኤርትራ ንመጀመርያ እዋን ሓይልታቱ ኣብ ክልል ትግራይ ከም ዝኣተወ ብምእማን፣ ካብቲ ሒዝዎ ዘሎ ቦታታት ትግራይ ይኹን ካብ ውሽጢ ትግራይ ሰራዊቱ ክስሕብ ከም ዝኾነ ቃል ከም ዝኣተወ ኣፍሊጡ። ኣምባሳደር ኤርትራ ኣብ ሕቡራት ሃገራት ሶፊያ ተስፋማርያም ናብ ባይቶ ጸጥታ ናይቲ ውድብ ኣብ ዘቕረበቶ ናይ ተቓውሞ ደብዳቤ፣ ኤርትራ ሓይልታት ካብ ትግራይ ክወጹ ከም ዝተሰማምዐት ጠቒሳ። እቲ ተንጠልጢሉ ዝነበረ ሓደጋ ብምልጋሱ፣ ኤርትራን ኢትዮጵያን ኣብ ዝለዓለ ደረጃ ምውጻእ ሓይልታት ኤርትራን ክጅመርን ኣብ ተመሳሳሊ እዋን ኣሃዱታት ኢትዮጵያ ካብ ዓለም ለኻዊ ዶብ ክዋፈሩን ተሰማሚዐን ክትብል ኣብቲ ሎሚ ዝሃበቶ ሓበሬታ ኣመልኪታ ኣላ። ኣብ ዝሓለፈ ወርሒ ቀዳማይ ሚኒስተር ኢትዮጵያ መንግስቲ ኤርትራ ሓይልታቱ ካብቲ ሒዞሞ ዝነበሩ ከባብታት ትግራይ ዶብ ክወጹ ከም ዝተሰማምዑ ገሊጹ ከም ዝነበረን ወተሃደራት ኤርትራ ብዝተፈላለየ እዋናት ኣብ ትግራይ ቅትለታት ከም ዝፈጸሙን ተጣበቕቲ ጉጅለታትን ገለ ነበርቲ እቲ ክልልን ክኸሱ ምጽንሖም ዝፍለጥ እዩ። እዚ ከምዚ እንዳሃለወ፣ ማሕበረሰብ ዓለምን ተጣበቕቲ ሰብኣዊ ማሕበራትን መንግስቲ ኤርትራ ወተሃደራቱ ብምውፋር ሰፊሕ ዓመጻትን ወተሃደራዊ ገበናትን ኣብ ልዕሊ ስቪላውያን ግህሰት ከም ዝፈጸመ ክጽብጽቡ ከም ዝጸንሑን፣ ክልቲኦም መንግስታት ካብ ኣዲስ ኣበባን ካብ ኣስመራን ከኣ ነቲ ዝወሃብ ዝጸንሐ ክስታት ክነጽግዎ ከም ዝጸንሑ፣ ሕጂ ግን ብዝተገበረሎም ከቢድ ጸቕጢ ኣብ ትግራይ ሰራዊቶም መንግስቲ ኤርትራ ይኹን መንግስቲ ኢትዮጵያ ሰራዊቱ የእትዩ ከም ዝነበረ ካብ ኣዲስ ኣበባን ካብ ኣስመራን ዝፈነውዎ ሓበሬታ ኣረጋጊጾም ኣለዉ። ኣብ ሃገረ ሽወደን ኣብ ልዕሊ ደቂ ኣንስትዮ ካብ ተራ ማህሰይቲ ስጋብ ቅትለት ነፍሲ ወከፍ ዝኸይድ ዝተፈላለዩ መጥቃዕቲ ትርር ዝበለ ግብረ መልስን ኣተሓሕዛን ክህልዎ ከም ዝግባእ ክብሉ ዝተፈላለዩ ወገናት ድምጾም የስምዑ ከም ዘለዉ ማዕከን ዜና ሽወደን ሓቢረን። ኣብ ሽወደን ኣብ ልዕሊ ደቂ ኣንስትዮ ብፍላይ ከኣ ብቐረባ ዝምድናታት ብዘለዎም ደቂ ተባዕትዮን መነባብሮን ካልእን ዝመበገሲኡ መጥቃዕቲ ካብኡ ሓሊፉ እውን ቅትለት ኣብ ምፍጻም ዝተራእየ ዓቐኑ እንዳዛየደ ከም ዝኸደን ኣብዚ ሕቶ ኣመልኪቱ ዝግበሩ ዜናውን ፖለቲካውን ክትዓትን ሽፋናትን ብዘይምህላዎም ኣሰካፊ ኩነታት ከም ዘሎ ሰብ መዚ ፖሊስ ሽወደን መረረ ድሕሪ ምስምዖም ዝተፈላለዩ ዓበይቲ ድምጽታት ኣብዚ ጉዳይ ክውሰድ ብዛዕባ ዝግብኦ ኣቓልቦን ስጉምትን ኣብ ዝብል ቅድመ ኩነት የቕርቡ ከም ዘለዉ ክፍለጥ ተኻኢሉ ኣሎ። ሓደ ሓደ ኣብ ባይቶ መናብር ዘለዎም ፖለቲካዊ ሰልፍታት ሽወደን ነዚ ብዝምልከት ዝተፈላለዩ ባይቶኣውን ፖለቲካውን ክትዓት ብምግባር ኣብ ኣተሓሕዛ እዚ ጉዳይ ዘሎ ለውጢ ክህሉ ይጽዕሩ ከም ዘለዉ እውን ኣብቲ ሎሚ ዝተፈነዉ ሓበሬታታት ኣረጋጊጾም ኣለዉ። መሰረት ጸብጻብ ፖሊስ ኣብ ዝሓለፈ ዓመት ልዑል ቁጽሪ ዘለወን ደቂ ኣንስትዮ ብቐረባ መናብርተን ዝነበሩ ደቂ ተባዕትዮን ብብዝሒ ከም ዝተቐተላ ይፍለጥ። ሃገረ ጀርመን ነቶም ካብ ምጅማር ለበዳ ኮሮና ብሰንኪ ቫይረስ ኮሮና ህይወቶም ዝሰኣኑ ኩሎም ጀርመናውያን ብዓብዪ ሃገራዊ ስነ ስርዓት ናይ ዝኽሪ ስነ ስርዓት ብምድላው ሰማዕታት ለበዳ ዘኪራ ክብል ካብ ጀርመን ዝረኸብናዮ ሓበሬታ ኣነጺሩ። ኣብዚ መራሒት መንግስቲ እታ ሃገር ወይዘሮ ኣንጀላ መርከል ካልኦት ዓበይቲ ሰብ መዚ ህዝብን መንግስትን እታ ሃገር ዝተረኽቡሉ ስነ ስርዓት ጀርመን ዛጊት በቲ ለበዳ ንዝሞቱ 80,000 ዜጋታት እታ ሃገር ከም ዝዘከረት ኣፍሊጣ ኣላ። እዛ ኣብ ኤውሮጳ ዝዓበየት ሃገር ምዃና ዝንገረላ ሃገረ ጀርመን ለበዳ ንምክልኻል ዝወሰደቶ መገዲ ብብዙሓት ተጣበቕቲ ተቃውሞ ጀርመናውያን ከም ዝገጠማ ይፍለጥ። ኣብ ሃገረ ሽወደን ብዙሓት ብዝተፈላለዩ ገበናት ተኸሲሶም ናብ ቤት ፍርዲ ብምቕራብ ዝቕጽዑ ሰባት መብዛሕትኦም እዋን ብዛዕባ እቲ ዝተኸሰስሉ ንዕኡ ዘሰኒ መስርሕ ፍርዲ ከይተረድኦም ብዘይተረድኦም ክስን ከም ዝቕጽዑ ኣረጋጊጸ ክብል ካሊበር ዝተባህለ ዝጽዋዕ ፍሉጥ ናይ ራድዮ ፕሮግራም ኣቃሊሑ። መሰረት እቲ ሓበሬታ ብዙሓት ብሰንኪ ሕጽረት ዝተፈላለዩ ጥዕናን ካልኦት ጸገማትን ኣብ ቤት ፍርዲ ብዝቐርብሉ እዋን እቲ መስርሕ ፍርዲ ከይተረድኦም ከም ዝውዳእ ኣብነታትን ግዳያትን ናይቲ ከምዚ ዝኣመሰለ ተርእዮ ዝኾኑ ሰባት ኣብቲ መደብ ብምቕራብ ብዝሃብዎ ምስክርነት ኣሰንዩ ከም ዘቕረበ እቲ ጸብጻብ ኣረዲኡ። በዓል መዚ ማሕበራዊ ውሕስነት ሽወደን ፎርሸክሪንካሳ ንሓንቲ ናብ 1 ሚልዮን ክሮነር ዝጽጋዕ ገንዘብ ኣደናጊራ ከም ዝኽፈላ ብምግባር ገንዘብ ህዝቢ ወሲዳ ብምባል 1 ሚልዮን ክራውን ክትከፍል ብምውሳን መስርሕ ምግዳድ ከም ዝጀመረ ኣፍሊጡ ኣሎ። እቲ በዓል መዚ ብዝዘርግሖ ሓበሬታ ከም ዝሓበሮ፣ እታ ጓል ኣንስተይቲ ብሰንኪ ሕማማ ናይ ምስራሕ ዓቕሚ የብለይን ዝብል ናይ ሓኪም ወረቐት ብምቕራብ ካብቲ ቤት ጽሕፈት መተካእታ ደሞዛ እንዳወሰደት፣ ብኻልእ ሸነኽ ግን ተሓቢኣ ምሉእ ናይ ስራሕ ሰዓታት ትሰርሕ ከም ዝነበረ ዘረጋግጽ ሓበሬታ ድሕሪ ምርካቡ፣ ብዘካየዶ ምጽራይን ምርመራን እታ ወይዘሮ በቲ ዝቐረበላ ክሲ ብምርግጋጽ ብዘይ ኣገባብ ካብቲ ቤት ጽሕፈት ዝወሰደቶ ገንዘብ ክትመልስ ተሓቲታ ከም ዘላ ኣገልግሎት ዜና ተተ ሎሚ ንግሆ ኣቢሩ ኣሎ። ትከታተልዎ ዘለኹም ኣብ ስቶክሆልም ዝመደበሩ ኤውሮጳዊ ማዕከን ዜና ሃርሞኒ እዩ። ካብዚ ብምቕጻል ብሓጺር ዝተዳለዉ ካልኦት ዜናታት ከቕርበልኩም እየ። ኣብ ከተማ ስቶክሆልም ኩሎም ክታበት ንምውሳድ ቆጸራ ዝሓዙ ሰባት ኣየናይ ዓይነት ክታበት ከም ዝወስዱ ይንገሮም ከም ዘየለን ሰራሕተኛታት ዝተፈላለዩ ወሃብቲ ክታበት ኣቐዲሞም ኣብ ዝሕተትሉ እዋን ነቶም ክታበት ክወስዱ ቆጸራ ዝሓዙ ክነግሩ ፈቓደኛታት ከም ዘይኮኑ ተሓቢሩ። እዚ ዝዓይነቱ ኣገባብ ንቡር ከም ዝኾነን ቅድሚ ዝኣገረ ሓበሬታ ኣየናይ ክታበት ምዃኑ ከም ዘይንገርን ኣብ ክታበት ዝወሃበሉ ቦታ ምስ በጽሐ ግን እቲ ሰብ ከም ዝንገሮ እቲ ሓበሬታ ኣረዲኡ ኣሎ። ሃገረ ሩስያ ኣብታ ሃገር ንመንግስቲ ቸክ ሪፑብሊክ ብምውካል ክሰርሑ ዝጸንሑ 20 ዲፕሎማሰኛታት ካብ ሃገራ ከም ዝወጹ ብምውሳን ድሕሪ ምስጓጓ ኣብ መንጎ ክልቲአን ሃገራት ዲፕሎማስያዊ ቆይቂ ተፈጢሩ ከም ዘሎ ተሓቢሩ። እዚ ስጉምቲ ዝተወስደ ድሕሪ እቲ ቸክ ሪፑብሊክ ተመሳሳሊ ስጉምቲ ኣብ ልዕሊ ሩስያውያን ዲፕሎማሰኛታት ምውሳዳ ከም ዝኾነ ክፍለጥ ተኻኢሉ። ኣብ ሃገረ ግብጺ ኣብ ሓደ ህዝቢ ዘመላልስ መስመር ባቡር ምድሪ ብዘጋጠመ ሓደጋ 11 ሰባት ሞይቶም፣ ልዕሊ 100 ዝኣኽሉ ተሳፈርቲ ከኣ ከም ዝቖሰሉ ካብ ካይሮ ዝተረኽበ ሓበሬታ ኣረዲኡ። ኣብ ሃገረ ግብጺ ከምዚ ዝኣመሰለ ተደጋጋሚ ሓደጋ ምድሪ ባቡር ከም ዘጋጥምን ንዕኡ ንምፍታሕ ዝውሰድ ስጉምቲ ናይ መንግስቲ ኣዝዩ ውሑድ እዩ ዝብል መረረ ዜጋታት ከም ዘሎ ካብ ካይሮ ዝወጸ ጸብጻብ ኣመልኪቱ ኣሎ። ኣብ ሃገረ ብራዚል ኣጋጢሙ ዘሎ ለበዳ ኮሮና ዝመበገሲኡ ሰብኣዊ ቅልውላው ብምቕጻል ኣብታ ሃገር ዘሎ ሻቕሎት ይዛይድ ከም ዘሎ ተሓቢሩ። እቲ ካብ ሪዮ ዲ ጀኔሮ ዝወፀ ሓበሬታ ከም ዘመልክቶ፣ ኣብዚ እዋን እዚ ኣብ መላእ እታ ሃገር ቅድሚ ሕጂ ሕዱር ሕማም ዘይብሎም ብዕድመ ከዓ መንእሰያት ዝኾኑ ሰባት በቲ ቫይረስ ብዘሰክፍ ኩነታት ይጥቅዑ ከም ዘለዉ፣ ኣብ ህዝብታት እታ ሃገር ከዓ እዚ ተርእዮ እዚ ከቢድ ሻቕሎት ፈጢሩ ከም ዘሎ እቲ ሓበሬታ ኣረዲኡ። እታ ብሰንኪ ውግእ ሕድሕድ ከቢድ ሃስያ ዝወረዳ ሃገረ ሶርያ ባይታዊ ምርጫ ንምክያድ ኣብ ምቅርራብ ከም ዘላ ካብ ደማስቆ ዝተረኽበ ሓበሬታ ኣረዲኡ። ኣብቲ ሃገር ብሰንኪ እቲ ኲናት ዝወረደ ቁጠባውን ካልኦት ከበድቲ ሃስያታትን ኣብ ፖለቲካዊ ኩነታት ኣትኪሉ ነቲ ሃገር ዝገዝእ ዘሎ ሰልፊ ዝብድህ ፖለቲካዊ ሓይሊ ምስ ዘይምህላው፣ እቲ ኣብ ስልጣን ዘሎ መንግስቲ ኣብዚ ምርጫ እዚ ኣብ ስልጣን ክጸንሕ ሰፊሕ ዕድል ከም ዘሎ ናይቲ ከባቢ ፖለቲከኛታት ብምጥቃስ ዝተፈነወ ሓበሬታ ኣረዲኡ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮም መሰናድኦ ዜና መላእ ኤውሮጳ እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም እንዳመስገንኩ፣ ሓደ ካብቲ ንምስሳን ማዕከንኩም ዝኾነ ሃርሞኒ ሜድያ ርእይቶኹምን ተሳታፍነትኩምን ብምዃኑ፣ ኣብ ዩቲዩብ ዘሎ ቻነል ሃርሞኒ ከምቲ ኩሉ ግዜ ሜድያ ሳብስክራይብ ብምግባር ቤተሰብ ክትኮኑ ንምሕጸን። ብዘይካዚ ኣብ ፌስቡክ ብዓብዩ ኸ ኣብ ድሕረ ገጽና መዓልታዊ ዝዝርጋሕ ሓደሽቲ ዜናን ሓበሬታን ዝተፈላለዩ ጽሑፋትን ክትረኽቡ ኢኹም። ተሳተፉ፣ ሕተቱ፣ ርኸቡና፣ ጸሓፉልና። ኣብዚ ኣብ ስክሪን ዘሎ ኣድራሻና ብምውካስ ክትጽሕፉልና እንዳተማሕጸንኩ፣ ኣብ ዝመጽእ ዘሎ ረቡዕ ተመሳሳሊ ናይ ዜና መደብ ካብ ስቱድዮ ስጋብ ንራኸብ። ጽባሕ መዓልቲ ሰሉስን ሓሙስን ከምቲ ልሙድ ብድምፂ ዝፍኖ ናይ ዜና መደብ ክትከታተሉ እውን እንዳዘኻኸርኩ፣ ስጋብ ረቡዕ ኣብ ስቱድዮ ንራኸብ። ሰላም፣ ደሓን ኩኑ።